ቆልዑ መግቢ ኣብዮምኒ ትብል ሕቶ ብብዙሕ እያ ትመፀኒ ደላ። So ኣክንዲ በብሓደ ድምልሰልክን ቪድዮ ክሰርሕ። በቲ ብብዙሕ ድመፃኒ፣ ዝበዛሕናስ ከም ዓበይቲ ክበልዑ፣ ዝኾነ ሂብናዮም ስቕ ኢሎም ክበልዕዎ ገለ ኢና ንደሊ፣ ይርዳእኒ እዩ። ግን ናቶም ከብዲ ብጣዕሚ እዩ ንኡስ፣ ክንዲ ናትና ኣይኮነን። ሕጂ ከማና ከምቲ ንሕና ንበልዖ ክበልዑ ይክእሉን እዮም። በብንእሽተይ ክበልዑ እዮም ድደልዩ፣ ምክንያቱ እቲ ከብዶም ንእሽተይ ስለ ዝኾነ። ቅድሚ ብዛዕባ እዚ ምዝራበይ፣ ደቅኹም ካባኹም ንላዕሊ ዝፈልጦም ሰብ የለን። ሕጂ ብዙሕ ጽቡቕ በልዑ ነይሮም፣ መግቢ ተኣብዮም ወይ ብብዙሕ ሚዛኖም ይጎድል ተሎ፣ እዚ of course ናብ ዶክተር ወይ ፔዲያትሪሽን ክትዛረቡ ኣለኩም። ወይ ከዓ መጠን ይበልዑ ነይሮም፣ ብብዙሕ ሕጂ ይበልዑ ተለዉ ወይ ብብዙሕ ሚዛን ይውስኹ እንተለዉ፣ እዚ እውን ንዶክተር ምዝራብ። ሓንሳብ ሓንሳብ ግን ከማና ሓንሳብ ብዙሕ ክንበልዕ ንደሊ ወይ ሓንሳብ ሓንሳብ ከዓ ሸውሃትና ይዕጾ። ቆልዑ እውን ከምኡ እዮም። ሕጂ ካብ 6 ወርሒ ክጅምሩ ከለዉ፣ ጡብ ይጠቡ ኣለዉ ወይ ከዓ ፎርሙላ ትጥቀሙ እንተኾንኩም፣ እዚ ንዕኦም መግቢ እዩ፣ right? ሕጂ መግቢ ክንህቦም ከለና ከምዚ ግጅፍ ዝበለ መግቢ፣ ወላ ባዕሎም ክበልዕዎ ተጀሚሮም ወይ ባዕልኹም ክተብልዕዎም ተጀሚርኩም፣ ኣክንዲ ኣብ ደይፍለጥ ሰዓታት እቲ ስትራክቸር ክትህቦም ከለኻ ንቆልዑ ጽቡቕ እዩ። ናይ ንግሆ ኣብታ ኩሉ ግዜ ዝበልዑላ ሰዓት፣ ምሳሕ እውን ከምኡ፣ ድራር እውን ከምኡ ትምህሮም ስለ ዘለኻ ናይ መግቢ ማለት እዩ። ተኽኢልኩም እውን ባዕሎም ክበልዑ ብጣዕሚ ጽቡቕ እዩ። ዝበዝሕ ግዜ ኣብ ከምዚ ዓመቶም ግጅፍ ዝበለ መግቢ ምእንታን ከይሕነቑ፣ ብሓንሳብ ከይውሕጥዎ ምእንታን ከምዚ ክመጽዎ ዝኽእሉ ነገራት ንህቦም ማለት እዩ። ካብ 9 ወርሒ ክሳብ 12 ወርሒ ደሎ ከዓ ሰለስተ ግዜ ንመዓልቲ መግቢ ትህቦም። ኣብ እንታይ ሽሙ ከዓ፣ ሕጂ ብዙሕ ጸባ ደይ ተጥብብ ተኾንካ ወይ ፎርሙላ ደይ ትህብ ተኾንካ፣ ኣብቲ ቁርሲ ሂብካ ስጋብ ምሳሕ ስቕ ደይ ምባል ንእሽተይ ነገራት ምሃብ። እዚ ከዓ ከም ነቲ መግቢ እንዳኣድቀቕካዮ ትኸይድ ምእንታይ ምሕያኽ ክፈልጡ። ባዕሎም ክበልዑ ተኽኢሎም እውን ኣብዚ ጽቡቕ ግዜ እዩ ባዕሎም ንክበልዑ፣ ምክንያቱ እቲ ኢንዲፐንደንስ ትህቦም ኣለኻ ማለት እዩ። ባዕሎም ክበልዑ ከለዉ ከምዚ ደስ ኢልዎም ምእንታን ክበልዑ። ባዕልና ንኸልሶም ተለና እዚ እውን ጸገም የብሉን እንድዩ፣ ግን ኣብ ጸወታ ተለዉ ወይ ኣብ ካልእ ተለዉ ከምዚ ተቋርጾም ዘለኻ ኮይኑ ስለ ዝስምዖም፣ ባዕሎም ክገብርዎ ተኽኢሎም ብጣዕሚ ጽቡቕ እዩ። ንዓኹም እውን ግዜ ይህበኩም ካልእ ነገራት ክትገብሩ ማለት እዩ። ካብ 12 ሰሙን ክሳብ 18 ሰሙን ደሎ ከዓ ከምቲ ዝበልክዎ ሰለስተ ግዜ ኣብ መዓልቲ እቲ ፉል ሚል ማለት እዩ፣ ቁርሲ፣ ምሳሕ፣ ድራር። ካብ ክልተ እስካብ ሰለስተ ግዜ ከዓ እዚ ንእሽተይ ስናክ፣ ፍሩታ ድዩ፣ ዝኾነ ከምዚ ቺዝ ድዩ ወይ ሕምባሻ ድዩ ገለ ምሻ ኣሎ፣ ከምኡ ትህቦም። እቲ መግቢ ከዓ እንዳድቀቕኩሞ ትኸዱ ምእንታን ምሕኛኽ ክፈልጡ፣ ከመይ ገይሮም ይውሕጥዎ ምእንታን ፕራክቲስ ክገብሩ፣ እቲ ነብሶም እውን ምእንታን እቲ ዳይጀስቲቭ ሲስተም እቲ ናቶም መግቢ ዝሓልፈሉ ነገር ምእንታን ኣካስተም ክኸውን፣ ምእንታን ክርድኦ እንታይ ይኸውን ኣሎ፣ እቲ ዝቀያየር ነገራት ከምቲ ክጠቡ ከለዉ ድመሃርዎ፣ መግቢ ክበልዑ ከለዉ እውን እቲ ነብሶም ከምኡ እዩ። ሕጂ ካብ 6 ወርሒ ክሳብ 18 ደሎ ግዜ ንሕና ኢና ትሬን ንገብሮም። ኣክንዲ እንዳ ጎይኻ እንዳ ተቋየቕካ መግቢ ምሃብ፣ ምሻሎ ነቲ መግቢ ሲ ሓደ ኮፍ ክብሉ ኣለዎም ኣክንዲ እንዳተፃወቱ፣ ምክንያቱ ኣብ ፀወታ ተለዉ ነቲ ፀወታ እዮም ዝመርፁ። ሕጂ ኮፍ ኢሎም ስትራክቸር ዓይነት መግቢ በሊዖም ሽዑ ፀጊብና ክብልኩም ከለዉ ኣይትበኣስዎም። ምክንያቱ ነቲ ክትበኣሶም ከለካ ሽዑ እንታይ ይገብሩ? ነቲ መግቢ ክፀልዎ ይጅምሩ። ከምዚ ሕጂ ሕሰብዎ፣ ናብ ዝኾነ ከይድካ ከምዚ ኣብ ባእሲ ተሎ ካብኡ ክትርሕቕ ኢኻ ትደሊ። መግብኻ ከምኡ እዩ ንቆልዑ። ሕጂ make it fun፣ ከምዚ ምስኦም እንዳተፃወትካ ገለ ማለት እዩ። ግን መግቢ ክበልዑ ክደልዩ ከለዉ የተብልዖም። ኖ ተኢሎም፣ ኦኬ፣ ኖ። ሽዑ ግን መመሊስካ ትህቦም። ኣክንዲ፣ ኦኬ፣ ኣብ ቁርሲ ሂበካ እንዴ፣ ስጋ ምሳሕ ክፅበየ ደይኮነ፣ ኣብ ቁርሲ ድሕሪ 1 ሰዓት ከዓ ካልእ ነገር ትህቦም፣ ድሕሪ 1 ሰዓት ከዓ ካልእ ነገር ትህቦም። ቆልዑ ስለ ዝኾኑ ይመሃሩ ስለ ዘለዉ ሓንቲ ግዜ ሂብካ ጥራይ ስቕ ደይ ምባል። ሕጂ እቲ መግቢ ንህቦም ከምቲ ዝበልክዎ ነንእሽተይ ገጅፍ ነገር ደይ ምሃብ፣ ምክንያቱ እቲ ናብቶም ከብዲ ንእሽተይ ስለ ዝኾነ፣ እቲ ንህቦም መግብታት ከዓ ኩሉ ግዜ ክኸውን ኣለዎ። ከምቲ ዝበልክዎ ኣክንዲ ሓንቲ ግዜ ጥራይ ምሃብ፣ ናይ ንግሆ ንእሽተይ ቁርሲ፣ ሽዑ ግን ቅልጥፍ ቅልጥፍ እንዳበልካ መግቢ ትህቦም፣ ሽዑ ምሳሕ፣ ሽዑ ቅልጥፍ ቅልጥፍ እንዳበልካ ሽዑ ድራር፣ ሽዑ ይድቅሱ ማለት እዩ። መግቢ ክትህብዎም ከለኹም ከዓ፣ ምክንያቱ ከምቲ ዝበልክዎ ብዙሕ መግቢ ክበልዑ ስለ ዘይደልዩ፣ ኣብታ ድበልዑላ ግዜ ፕሮቲንን እቲ ፋት፣ እቲ ቪታሚን ንሃቦም። ምክንያቱ እሱ ሓይሊ ድህቦም ንነዊሕ ግዜ። ኤስፔሻሊ መግቢ ይኣብዩ ተኮይኖም፣ ከምዚ በዓል ርግኦ፣ ከም በዓል እዚ ሃይ ፋት ርግኦ ምሻ ኣሎ፣ ወላ ጸባ ክትብዎም ከለኹም፣ ከምዚ ኣብ ካናዳ ሕጂ ከምዚ 3% ገለ ክትቡ ተኽኢልኩም ብጣዕሚ ኢምፖርታንት እዩ እሱ። ፍሩታታት ወላ ሓምልታት ወላ ሕጂ ክበልዕዎ ተደልዮም ወላ ጥሕን ኣቢልካ ኣብቲ ንዖም ደድልዮም ማለት እዩ። ኣብታ ድበልዑላ ግዜስ እቲ ነብሶም ደድልዮም ንህቦም ኣለና ማለት እዩ። እንጀራ ኣገን ከምታ ኩሉ ግዜ ድብላ፣ እንጀራ ወላ ንማርያ ድፈቱ፣ ግን እቲ ነብስና ደድልየና ነገራት ኣብኡ ኣይንረኽቦን ኢና። ከምዚ በዓል ፓስታ ገለ ክትሰርሓ ከለኽን፣ ወላ ቺዝ ቁሩብ ውስኽ ኣቢልክን፣ ምክንያቱ ነቲ ነብሶም ድሃንጽ ነገር ማለት እዩ። ወይ ከምዚ ስጋ ገለ ክትብኦም ከለኽን እቲ ሓይሊ ድህቦም ንነብሶም እቲ ፕሮቲን ማለት እዩ፣ እንቋቑሖ፣ ወላ እቲ እንጀራ ክትብኦም ከለኽን ሓንቲ ግዜ ተሂብክንኦም፣ እቲ ካልእ ግዜ ትህብኦም ግን ሓይሎም ድህቦም መግቢ ክንህቦም ማለት እዩ። ከምቲ ዝበልክዎ ቆልዑ እውን እቲ ናቶም ክፃወቱ ጥራይ ስለ ዝደልዩ፣ ቀልጢፎም እዮም ከዓ ክልውጡ ዝደልዩ። ሕጂ በዚ ክፃወቱ ፀኒሖም ሽዑ ገለ ጭል ክብሉ ከሎ ናብኡ ከዱ፣ ሽዑ ገለ ክሪኡ ከሎ ናብኡ ከዱ። ከምኡ ስለ ዝኾነ እቲ ናቶም ኣቴንሽን ስፓን ብጣዕሚ ሓፂር ስለ ዝኾነ ኣብታ መግቢ ክበልዑላ ዘለዎም ግዜ ሓደ ኣብ ከምዚ ኮፍ መበሊ ጌርካ፣ ክንዲ እናተፃወቱ ኮፍ መበሊ ጌርካ ናይ መግቢ ሰዓት ከም ዝኾነ ክፈልጡ ኣለዎም። ኣብታ ድበልዑላ ግዜ እቲ ንነብሶም ድሃንፅ ነገራት ምሃብ፣ ሽዑ ኣክንዲ ሓንቲ ግዜ ምሃብ ከዓ መመሊስካ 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 ንእሽተይ ነገር፣ ሽዑ ነንእሽተይ እንዳበልዑ ኣብ መወዳእታ ኣብ ናይ ድቃስ ሰዓት ክመፁ ከሎ እቲ ንመዓልቲ ደድልዮም ነገራት ረኺቦሞ ኣለዉ ማለት እዩ። ኣገን ይርዳእኒ እዩ፣ ቆልዑ ደይበልዑ ገይልካ ክንደይ ስትረስ ከም ዘሎ። እዚ ፈሊጥኩም ግን ጀስት ሪላክስ። ከማን ኣይኮኑን፣ ከብዶም ብጣዕሚ ንእሽተይ እዩ። ጥራይ መመሊስኩም እቲ መግቢ መመሊስኩም ኢንትሮዲስ ግበሮ። ሽዑ ነብሰን ምስ ከኣሉ ባዕሎም ክበልዑ ክጅምሩ እዮም። ኦፍኮርስ እቲ ከምዚ ተምላስ ተለዎም፣ ውፅኣት ትገብረሎም እንተኮይኑ ወይ ዝኾነ ከምዚ ናይ ኣለርጂ ነገር ትርእዩ ተለኹም ከዓ ቀልጠፍ ኢልካ ናብ ዶክተር ምኻድ፣ ስቕ ደይ ምባል። ንሕጂ ግን ብሩኽ ለይቲ። ባይ።